ሰላም ሰላም፣ ከመይ ኣለኹም? ሎማዓንቲ እውን ብሓድሽ ትምህርቲ መፂና ኣለና። ናይ ሎማዓንቲ ትምህርትና ዝኸውን ብዛዕባ WH questions ወይ ከዓ ብ WH ዝጅምሩ ሕቶታት ኢና ክንርኢ። So WH questions ክንብሎም what፣ where፣ when፣ why፣ who፣ which እዚኦም እንትኾኑ ካልኦት እውን ኣለዉ። እሶም ብካልኦት ክፋል ክንሪኦም ኢና። ንሎማዓንቲ ግን እዚኦም ሽዱሽተ ናይ WH ሕቶታት ክንርኢ ኢና ማለት እዩ። እሺ፣ ናይ መጀመርያ WH question ወይ ሕቶ ዝኾን what እዩ። What፣ what ክንብል ከለና ብዙሓት ኣብ መንገድታት ክንጥቀም ንኽእል ኢና። እቲ ሓደ መንገዲ asking for information about something ማለት ብዛዕባ ዝኾነ ነገር ሓበሬታ ንምሕታት እንተደሊና what ኢልና ክንሓትት ንኽእል ማለት እዩ። ወይ ከዓ asking for repetition or confirmation፣ ንሓደ ነገር ደጊምና ክንሰምዖ ወይ ክንሓትት እንተደሊና ወይ እንደገና ንምርግጋፅ እንተደሊና what ኢልና ክንሓትት ንኽእል ማለት እዩ። ንኣብነት ንርአ፣ what is your name? What is your name? ሽምካ መን እዩ? ሽምካ መን እዩ? What is your name? ወይ ከዓ ከም ንኽእል what is your telephone number? What is your telephone number? ስልክኻ ክንደይ እዩ ወይ ስልኪ ቁፅርኻ ክንደይ እዩ ንምባል ኢና ማለት እዩ። ወይ ከዓ እንታይ ክንብል ንኽእል? Confirmation or repetition። Repetition ማለት ደጊምካ ምሕታት ማለት እዩ። ወይ confirmation ማለት ዝኾነ ነገር ንምርግጋፅ እንተልና ምርግጋፅ ማለት እዩ። What? I can't hear you. What? I can't hear you. እንታይ ትብሎ ዘለኻ ይስምዐኒ ዘሎ ማለት እዩ። What እንተልና ዝኾነ ነገር ደጊምና ክንሰምዖ ደሊና ኣለና ማለት እዩ። Repetition ወይ confirmation። እታ ካልኣይ WH question ወይ ሕቶ ዝኾን when እዩ። When ንብል እንተልና we are asking about time። ዝኾነ ግዜ ኢና ንሓትት ዘለና ማለት እዩ። ዝኾነ ፍጻመ መዓዝ ከም ተፈጸመ ወይ መዓዝ ከም ዘሎ ብዛዕባ ግዜ ንምፍላጥ እንተደሊና when ዝብል ክንሓትት ንኽእል ማለት እዩ። ንኣብነት when were you born? When were you born? መዓዝ ኢኻ ተወሊድኻ ወይ መዓዝ ተወሊድኻ ማለት እዩ። ወይ ከዓ እንታይ ክንብል ንኽእል? When are you going to school? When are you going to school? ናብ ቤት ትምህርቲ መዓዝ ኢኻ ትኸይድ? So when ንብል እንተልና መዓዝ ዝብል ሕቶ ኣሎ ማለት እዩ። ብዛዕባ ግዜ ኢና ንፈልጥ ዘለና። እቲ ሳልሳይ WH question is where። Where፣ where ንብል እንተልና ብዛዕባ ግዜ ወይ position ኣቀማምጣ ኢና ንጥየቕ ዘለና ማለት እዩ። ንኣብነት where do you live? Where do you live? ኣበይ ኢኻ ትነብር? ኣበይ ኢኻ ትነብር? Or where do they live? Where do they live? ኣበይ እዮም ዝነብሩ ማለት እዩ። So where ንብል እንተልና ቦታ ኢና ንጥየቕ ዘለና ማለት እዩ። እሺ፣ መበል ራብዓይ ዝኸውን which። Which፣ which ንብል እንተልና ብዛዕባ ኣማራፂ ኢና ንሓትት ዘለና ማለት እዩ። ኣማራፂ ንኣብነት እንታይ ክንብል ንኽእል? Which color do you want? Which color do you want? እንታይ ዓይነት ሕብሪ ኢኻ ትደሊ ወይ ከዓ እንታይ ዓይነት ሕብሪ ኢኻ ትፈቱ ማለት እዩ። Which color do you want? ነንባተና which ተለይኮነ which ይኾንና ማለት እዩ። Which። So which color do you want እንተልና እንታይ ዓይነት ሕብሪ ኢኻ ትደሊ ማለት እዩ። መበል ሓምሻይ ዝኸውን WH question who። Who፣ who ንብል እንተልና we are asking what or which person or people። ብዛዕባ ሰባት ወይ ነገራት ኢና ንሓትት ዘለና ማለት እዩ። ንኣብነት who opened the door? Who opened the door? እቲ በሪ መን ከፊትዎ? So መልሱ ዝኸውን ናይ ሰብ ስም እዩ ክኸውን ማለት እዩ። መበል ሻድሻይ why። Why፣ why ክንብል ከለና ኩሉ ሻዕ ምኽንያት ኢና ንሓትት ዘለና። We are asking for a reason። Reason፣ reason ማለት ምኽንያት ማለት እዩ። ንኣብነት why were you late? Why were you late? ንምንታይ ዘንጊዕኻ? Why ኢልና ንሓቲትና ኩሉ ሻዕ መልሲ ኢና ንፅበ ወይ ምኽንያት ማለት እዩ። ወይ ከዓ እንታይ ክንብል ንኽእል? Why are you crying? Why are you crying? ንምንታይ ትበኪ ኣለኻ? So ኣብ ናዚ መልሲ ዝበኸየሉ ምኽንያት ኢና ክንፅበ ማለት እዩ። So ንሎማዓንቲ ትምህርትና እዚ ይመስል። Subscribe፣ comment፣ share ምግባርኩም ኣይትረስዑ። ኣብ ቀፃሊ እውን ብካሊእ ትምህርቲ ሒዝናልኩም ክንቀርብ ኢና። የቐንየለይ ብጣዕሚ፣ thank you።